ውይ፣ ኬፍ ደለክ ደይ ማዕረ። ዋላ ጽውግ ኢልክን ከለኹ ከ በቃ ማራ ደስ ዝብቀልክ ገለ። ኣብቲ ድጻረፉ ገለ፣ ድጻረፉ ገለ ካብ ክሳዶም ንላዕሊ ተረዲኽኒ። ብውሽጦም ማራ እዮም በቃ እዛ ጓል ናተይ ተዘይኮነት ናይ ሕልመይ ጓል፣ ውሽ፣ እዚኣ ዝሓዘት ዕድለኛ ገለ ገለ እዮም ዝብሉ። ካብ ነብሰይ ትሒዝካ ማለት እዩ። ተረዲኽኒ? ኣነ እኮ ነጊረኩ እኮ፣ ደቂ ጾርና ሒዘ ኣነ ለብ ዘመን ሓደ ኣላ፣ ሳልሳይ ውግእ ዓለም ክጅምር እያ። ኣይ፣ ኣሜሪካ ሲ ክንደይ ጽቡቓት ሃነን ዘብላ ሒዝካየን ዝረስሓ ኣዋልድ ኣለዋ። እንታይ? ኣብ ኣሜሪካ ሲ ስማዕ የለኹን ምሽ? ስምዕ ኣላ፣ ስምዕ ኣላ። ኣብ ኣሜሪካ ሽውያ ናታ ልበይ ሲ ቶክ ቶሮክ፣ ቶክ ቶሮክ ትብል ኣላ። ደሕና እስከ፣ እስከ ተዛረብ እስከ። ኣብ ኣሜሪካ ሲ ከምዚ እንድሕር ሒዝካየን ዝረስሓ ኣዋልድ ሲ ሓሰይ ዝኾና ኣዋልድ ኣለዋ። ኩለን ሓሰይ እኔ ተረዲን ካብኡ ናብኡ ሓሰይ ፍልይ ደብላኻ ስኸ ተረዲኽኒ። እምበረ ያ ኩለን ሓበሻ ሓሰይ እኔ ሳላና ማለት እዩ። እስኻትክን ሓሰይ ድኾንኩን ኣብ ምኽንያት እኳ ንሕና ሳላና፣ ንሕና ጽቡቓት ስለ ድኾንና ተረዲኽና። ፕሮዱስ ዝገበርናክን ንሕና ኢና። ንሕና ምልኩዓት ስለ ድኾንና መልኪዕኽን። ስለዚ ታንክስ ቱ ኣወዳት ጀዲድ። ኣነ ኸዓ ከምኡ ስለ ድኾነ ክትወልዳ እንድሕር ኬንክን ካብ ኣሕዋትክን ካብ ደቂ ዓድኽን ካብ ደቂ ዜጋኽን ተረዲኽናኒ። ስለዚ ምጭዋትኽን ዝረኣየክን ወዲ ተባዕታይ ዋላ ናይጀርያዊ ድዩ ዋላ ጻዕዳ ድዩ ዋላ ኡፍ። She's a baddie ድብላኹም ምኽንያት እኳ ሳላና ኢኽን። ንሕና ምልኩዓት ስለ ድኾንና ምልኩዓት ኬንክን። ራይት? በዚ ሲስተረይ ትድውል ትሰድድ ኣላ። ሰጉ ትኣቱ ዶ ኣይትኣቱን እያ? ፍርቂ ፍርቂ እኮ ጌራትና። ኣቲ ናይ ሰጉ ነጽናልክና እንዳ ንስኺ ንዛረብ። ክትመጽእ እያ ሓንሳእ። ሰጉ ኩሉ ግዜ ከምኡ እያ ተረዲኽ። ሜካባ ገለ መለ ገለ እያ ትገብር ዘላ። ከምኡ እያ እሳ ኩሉ ግዜ። ሰዓት ድሕሪ 10 ደቂቕ ቆጺራትካ ድሕሪ ሰዓት እያ ትመጽእ። ንዴቭ ስደዱ እስከ፣ ንዴቭ ስደድሉ። ከመይ ሰነድ ኣይክእሎን እየ። ሰብ ከዓ ሒዙ ኣሎ፣ ምስ ሰብ ይጻወት ኣሎ። ደቂ ዓበይቲ፣ ክስታይ በግበሩ ኣብዚ ተሊኹም ኣብዚኣ ዘለኹም 1000 ሰባት ከይድኩም ንዴቭ፣ ጀይዳን ዲኖን ብሓደ ኣለዉ ይጽበዩኹም ኣለዉ ገለ እስከ በልዋ እያ። ሎሚ ዓመት ሓደ ኣላ። ኣነ ነግረኩም ኣለኹ ደቂ ዓበይቲ። ኣብዚኣ ዘሎ እዚኦም ህዝቢ ዘይትራኸቡ፣ ዘይትራኸቡ ዝብሉና ተራኺብና ንስኻ እንታይ ኢና ክንገብር? እንታይ ምስ ፈሊጠ እንታይ? ሕቶቶም እንታይ ኢና ክንገብር ተራኺብና በሎ። እንታይ ኢና ክንገብር ተራኺብና? ንምንታይ ዕላማ ኢና? ሰብ ኣሎ ምሳእ ዝብል ዘሎ ወዲ ገለ ልቦም ዝሰንበደ ከምዚ ከማይ ሰብ ኣሎ ብድሕሪኣ ጥዕም ዝብል ዘሎ። ሰብ ተረኺብካ ግን ግድን ኢኻ ከምኡ ክትገብር ዘለካ። እንታ ዝሙት ግደፋ፣ እንታ ህዝቢ ከጥፍኣካ እዩ። ውሰድ እዩ፣ ወሓዚት። ሰብኣይ ንሓፍትኻ እምበኣር ውሰድ እዩ። ኣደቅሳ ኢኻ ይብሉኒ ኣለዉ። ኣደቅሳ። ሰላም፣ ከምዚ ይኣኽለኩም ውጹ ማለት እንድዮም? ኣብ ዲስኮ ትኣትዉ ናይ ግድን። ሓደ ኻ ትገብራ ብለካ ዶ ማለት ምግባር? ንዕተይ ፈሊጠ። እ? ኣብ ዲስኮ ትኣቱ ድዩ ዝበለ ሓቅኻ ወደይ ወዲ ዓበይቲ። ቴንክ ዩ ዝያዳይ፣ ቴንክ ዩ። ሓቂ እዩ። ከና በረኻ በረኻ እንዳወሰደ ዳበይ እንዳ ዲስኮ ክእትወኒ እዚ። እምበር ምስ ዴቭ እንዳ ኣፍሪቃ፣ ናይ ኣፍሪቃና ሙዚክ እያ ትስዕሳዕ ነይራ ምስ ዴቭ። ንሱን ቁጥሩን እንዳበለኡ። ዲስኮ ትኣትዊ ደሊኺ? እ? እንተ ርሒቅኪ ኣለኺ ገለ ተደዊልኪ ድዩ ሕጂ ኸ? ዳዊት፣ ኣፍሪቃና ሙዚክ ትስዕሳልካ፣ እቲ ኩሉ ኣልካ ትስዕስዕ ዶ? ነይ። ክልቴና ንሳዕስዕ በል። ኣይስዕስዕን እየ ኣፍሪቃ ዳንስ። እቲ ብንርከብ ቀዳማይ ምስቲኣ፣ ኣንታ፣ እታ ተዋሳኢት ናይ ኣዲስ ኣበባ መን እያ ሽማ? እንታይ ደኣ ቅጽዓት፣ እንታይ ትቕጽዕኒ ዲኺ? ኦኬ፣ ረሲዕናዮ እምበር ቅጽዓኒ ዴቨይ። ጽቡቅ ጌርኩም ተፋለጡ ትብለኪ ኣላ፣ ሓቃ እያ። ጽቡቅ ጌርና ንፋለጥ፣ ንራኸብ፣ ንራኸብ፣ ንራኸብ ኢልኪ ትተሃወኺ ንስኺ፣ ሕምምቲ ዲኺ? መን እያ? ደሓር ከኣ ንሕና ንራኸብ ዲና ኣይንራኸብን ዲና ክንገድፎ ዲና? እንታይ ይምልከቶም? እንታይ ዕፁው ፋይል ትዝርግሒ እስኺ እባ? ፀገም ኣለኪ ምሽ? ዳዊት፣ ኣነ ትማሊ ኣጋጣሚ ላይፍ ኣትየሲ ካሜራማን ናትና እዩ ከማን ኣትዩሲ ንምንታይ ደይትደዋወሉ? ንምንታይ ሲ ደይትረኣዩ? ብኣካልን ብቴሌፎን ሓደ ኣይኮነን ሰብ። ዳዊት ከዓ ፀመ እዩ ዝመስል ኢልኒ። እቲኣ ፀመት ሕጂ ንዓይ ኣይተረደትንን። እቲ ምርኻብ ገለ ግን ደስ ኢልኒ ከምኡ ምባሉ። ኣነ ኣይኮንኩን ዝብለካ ዘለኹ እኮ፣ እቲ ሓሳብ ናይ ህዝቢ እየ ዝነግረካ ዘለኹ። እንታይ እዩ ዝፀምእ? ኣነ እንታይ ፅምኣት ኣለኒ? ማይ ይሰቲ ዶ የለኹን? ፀባ ይሰቲ ዶ ኣለኹን? ኩሉ ቢራ ወዲ ቢራ ይሰቲ ዶ የለኹን? እንታይ ክፀምእ ኣነ? እንታይ ክፀምእ ይኽእል? እንታይ ዓይነት ወዲ እዩ ደኣ? እንታይ ክፀምእ ኣነ? እበለ ይሰቲ ኣለኹ ምሽ? ዳዊት፣ ኣነ ኣይኮንኩን ኢለካ ንዓይ ትሕረቐለይ። ኣነ ናይ ህዝቢ እየ ዝዛረብ ዘለኹ። ህዝቢ ዝበሉና ምስ ነገረ ሕረቕ። ናይ ምንታይ ፅምኣት እሞ ክህልወኒ? ገፀይ ርእይዎ ድዩ? ኣብ ክትሓርቅ ከለኻ ኣነ ይኹሪ ኣለኹ። በጃኻ ኣይትሕረቕ። ሕራይ በቃ፣ እሺ፣ ኪደ ክትዛረብ። ኣነሲ ናይ ምንታይ ፅምኣት እዩ ዘለኒ? ሕተትለይ እባ በጃኺ። ከምኡ ኢሉኒ፣ ናይ ምንታይ ፅምኣት ኣለካ እሞ ክብል እየ። ዳዊት፣ በጃኻ ክትሓርቅ ከለኻ ንዓይ ሕማቕ ይስምዓኒ ኣሎ፣ ጭንቕ ጭንቕ እብል ኣለኹ። ኣይትሕረቕ። ትፀምእ ኣለኻ ክትብልኒ ዘይተጨነቅክስ፣ ሕጂ ምስ ኣቃፀልክኒ ትጭነቕ ኣለኺ እምበር። ክልቴና እዩ ከምኡ ኢልካ፣ ፀሚኡ ኣሎ ዳዊት ኢልኒ። እንታይ ግን እሳ ንዓይ ባዕለይስ ኣተሓሳሲባትኒ። ጭንቕ። እንታይ ክፀምእ ይኽእል ኣነ ካብ ማይ ሓሊፈ? እሱ ርኣይ ኢለ እንደ ኢለዮ እኮ ማይ ክሰቲ ሓድሩ እንድዩ፣ ቢራ ሰትዩ። ቅኒ ቅኒ ኢሉ ከማን ዊስክስ ይሃርመላ ኢለዮ እኮ እየ። ግን ዋ፣ ኣነ ዊስኪ ክሃርም ርኢኽኒ ትፈልጢ? ንማለቱ እንዳ ኣፉ ክዓፅወለ ኢለ ከምኡ ኢለ ግን። ኣፉ ክዓፅወልኪ ግርም ጌርኪ ኣፉ ክዓፅወሉስ ኣፉ ትለኮት። ጨርቂ ጌርኪ ዘይትዓፅዮ ነበርኪ። እንታይ ዓይነት ኣፍ እዩ ዘለዎ ደኣ እዚ ፍጡር እዚ ወዲ? ኢሉኒ ከማን ንዓይ በቃ ምስ ዳዊት ወዲእኩም ኢኹም፣ ኣነ ይሕሸኪ ኢሉኒ ሽዑ ከዓ መሊሹ። ባባ፣ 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 ባባ። ኣነ ይሕሸኪ ኢልኪ? ፋ፣ እታ እዚስ ከዓ ፍሉይ ፍጡር እዩ። ፋ፣ እስኺ ዲኺ ትሕሽዮ፣ እሱ ዲኺ ሓክሸክስ? እንታይ ዓይነት ፍጡር እዩ እንታ እዚ? ወይ ጉድ ርኢና። በጃኹም እባ፣ ኣነ ሕሸኪ፣ ዳዊት ሕሸኪ እባ ኣይትበልዋ። መን ከም ዝሕሻ ትፈልጦ እንድያ። ንዓይ ዳዊት እዩ ዝሕሸኒ። ኣሕዋት እባ ኢና፣ ሶሪ። ኦኬ። እታ ቅፅዓት እንታይ መሲልኪ? መጻኢኺ፣ ትርጉም መጻኢኺ እንታይ ይመስል እስከ ኣብርህልና እስከ። ኣነ ከምዚ፣ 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 ከምዚ ዓይነት ሰብ ክኸውን ደልየ፣ ከምዚ ክኸውን እየ፣ ከምዚ ክኸውን እየ፣ ከምዚ ክኸውን እየ፣ ከምዚ ግን ክኸውን ይኽእል ዶ ኣይክእልን ኣይፈልጥን እየ። ብዛዕባ መጻኢ ህይወትኪ፣ ኣብ ሕሉፍን ኣብ መጻኢን ኣይንበርን፣ ኣብ ሕሉፍን ኣብ መጻኢን ኣይንበርን እንዲ፣ ግን ብዛዕባ መጻኢኺ ተዛረብና። ኦኬ። መጀመርያ 2 ዓመትን ገለን እየ ገይረ ዘለኹ ኣብ ጀርመን ካብ ዝኣቱ። ንመጻኢ ከዓ ሓድሽ ፕላን ዝገበርኩዎ ኣብ ርእሰይ፣ ቁሩብ ጸቕጥታት ናይ ገዛ እንተዘይበርቲዕኒ፣ ተገዲሰ ትምህርቲ ተማሂረ ሞያ ክገብር፣ ሞያ ተማሂረ ከዓ ናተይ ዝብሎ ስራሕ ክሕዝ፣ ቁሩብ ጸኒሐ ከዓ ንዓይ ዝመስለኒ ወዲ ንዳዊት ማለት እዩ። ንዳዊት ከመይ ዝኣምሰለ ገዛ ወይ ከዓ ከመይ ዝኣምሰለ ሆቴል ተኻርየ ሃገር ገርገር ገርገር ዝበለ መርዓ ክሕልፍ። እዚኦም ኣብ ዘለዉ ቲፎዞራትና ዳዊትን ዲያናን ክምርዓዉ ኣለዎም ኢሎም ከይደቀሱ ዝሓድሩ ወይ ናተይ ናትካን ፍቕሪ ዝደልዩ ወይ ናተይ ሚት ጌርካኒ ምሽ? ኣንቲ ሰምዓኪ ኣለኹ፣ ቀጽሊ። ሰብ እየ ዝምልስ ዘለኹ፣ ጽሑፍ ኣሎ ኣለኹ። ናተይ ናትካን በቃ ወሊድኩም ተመሪዕኹም ክንሪአኩም ንደሊ ኢና ዝብሉ ሰባት፣ በቃ ነዚኦም ሰባት እዚኦም ኣነ እቲኦም ናተይ ዝብሎም ሰባት ዕድም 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 ኣቢሎም ሆላንድ ድዩ ጀርመን ብዘየገድስ ገለ ዓይነት መርዓ ከሕልፍ ምስዚኦም ክቡራት ኣሕዋተይ። ብድሕሪኡ ከዓ ምጭውቲ ቆልዓ ጊፍት ክህበካ ካብ ብርክኻ ዝተዘርአት ማለት እዩ። ካባኻ። ብርክኻ ትምለቕ፣ ስቕ በሊ፣ ኣቋርጺ። ዋ። እንታይ ዝተወርዎ ሽግር እዩ? ጉሉፍ። ዋ። እሞ ወዲ ኸ ዘይትገብርዮ ተገደደ፣ ተገደደ። ኦኬ፣ ምጭውቲ ወዲ፣ ምጭው ወዲ በቃ ጸጉሩ፣ መልክዑ፣ ከንፈሩ፣ ዓይኑ፣ ጸጉሪ ዓይኑ፣ እዚ ጸጉሪ ዓይኑ ደሓን። ግን እቲ ቆልዓ ኣየሰክፈክን? ኣነ መወዳእታ ናይ መወዳእታ ናይ ጨፍ ዓለም ፋራ። ንስኺ ናይ መወዳእታ ሓሪፍ። እቲ ቆልዓስ ኣበይ ይዓልብ ይኸውን? የሻቕለኒ ንዓይ ሕጂ። ፋራ። ተናውጪ ሓንጎሉ ይስሕት እንዶ? ኣነ ፋራ እየ። ኣነ ፋራ እየ። የለኽን ድምፅኺ፣ ቅረቢ። ፋራ እየ ነይ። ክንደይ ዓመት ኢኺ ኢልኪ? ሕጂ ሞያ ክሳብ ትወስዲ፣ ክሳብ ትመሃር፣ ክንደይ ዓመት ኢኺ ትብሊ ዘለኺ? ብውሑድ። ብውሑድ ክወልድ እንድሕር ኮይነ ጓል 28፣ 29። ሓደ 7፣ 8 ዓመት ማለት እዩ። እስኸ ጓል 8 ዓመት፣ ጓል 28 ክሳብ ትኾን ደኣ ወዲ 40 ኮይነ ክቆርብ ክሰግድ እንደ። ንራኸብ ኢልኪ ትሓስቢ? ኣነ ብኣካል እኮ ኣይበልኩኽን። ኣብቲ ዕድመ ንስኺ ክሳዕ ናይ ውላድ ዕድመ ትበጽሕስ ኣነስ ሹጋር ዳዲ ክኸውን እየ ማለት እዩ። ወዲ 25 ዓመት እየ። እንታይ ድምፅኺ ዝትሕት ዘሎ? ትቕረብ እንዶ። ንእሽተይ ኢኻ። ኣንተ እንታይ ንእስኒ ዳዊት ካብ ዝበሃል 30 ቀሪበ። ስማዕ እንዶ ዴቭ። ዳዊት እቲ ጽምኣት ናይ ኦይ ያ ከባድ እያ ብሮር። ወይ ሽግር ጉድሪና።